ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ቀዳም 25 ሚያዝያ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለ፣ ክትከታተሉና ብኽብሪ እንዳዓደምኩ ኣርእስተ ዜና ከቐድም። ሃኮሴ ምኽንያት ዓለማዊ መዓልቲ ሰራሕተኛታት ዝተፈላለዩ ንጥፈታት የካይድ ኣሎ። ኣብ ንኡስ ዞባ ሰንዓፈ ተሳታፍነት ኣብ ቅድመ ትምህርቲ ዕቤት ከም ዘርኣየ ተገሊጹ። ቅነ ኣብያተ ትምህርቲ ደቡባዊ ምብራቕ ዞባ ማእከል ንዕዉታት ብምሽላም ተዛዚሙ። ኣልጀርያን ኣብ 30 ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን። ኮሎምቢያን ቨነዝዌላን ጸጥታዊ ምትሕብባረን ከዕብያ ኣብ ስምምዕ በጺሐን። ቻይና ምትፍናን ታይላንድን ካምቦድያን ብሰላማዊ መገዲ ክዓርፍ እተካይዶ ጻዕሪ ከም እተሐይሎ ገሊጻ። ናብ ዝርዝሩ ክንሰግር፣ ሃገራዊ ኮንፌደሬሽን ሰራሕተኛታት ኤርትራ ምኽንያት ባሕቲ ግንቦት ዓለማዊ መዓልቲ ሰራሕተኛታት ዝተፈላለየ ንጥፈታት የካይድ ኣሎ። ካብ ህዝባዊ ርክባት ዝተላእከልና ጸብጻብ ያሲን ሳልሕ ከቕርቦ እዩ። ሃገራዊ ኮንፌደሬሽን ሰራሕተኛታት ኤርትራ ብምኽንያት ባሕቲ ግንቦት ዓለማዊ መዓልቲ ሰራሕተኛታት 2026 ውዳበ ሰራሕተኛታት ደራኺ ንልምዓት ብዝብል ቴማ በብዞባኡ ሰሚናራት፣ ዓውድታት ዘተ፣ ማእቶታዊ ንጥፈታት ከምኡ እውን ስነ ጥበባውን ስፖርታውን ውድድራት ዘጠቓልል መደባት የካይድ ኣሎ። በዚ መሰረት ብ15 ሚያዝያ ሓለፍቲ ክፍልታት ዝምድናታት ወጻእን ምምሕዳርን ፋይናንስን ሃኮሲኤ ኣቶ ኣብርሃም በረኸትን ኣቶ ተስፋይ ግርማይን ኣብ መጻኢ ስራሕን ተራ ኤርትራዊ ማሕበር ሰራሕተኛ ኣብ ምፍጣር ሽቕለትን ኣመልኪቶም ኣስተምህሮ ሂቦም። ኣቶ ኣብርሃም ኣብ ህሉው ዓለማዊ ኩነታት ዕዮ፣ ብድሆታት መጻኢ ስራሕ፣ ኣድላይነት ኣቕርቦት ዕድመ ልክዕ መደባት ትምህርትን ስልጠናን ኣተኪሩ መብርሂ ክህብ ከሎ፣ ኣቶ ተስፋይ ግርማይ ድማ ነዚ ዕላማታት እዚ ንምውቃዕ ሃኮሲኤ ኣሰላሲልዎ ንዘሎ ዕማማት ኣብነታት ኣሰንዩ ኣቕሪቡ። ኣብ ሚኒስትሪ ንግድን ኢንዱስትሪን ክኢላ ኢንዱስትሪያዊ ፖሊሲ ኣቶ ተስፊት ሓጎስ ብወገኑ፣ ብ20 ሚያዝያ ኣብ ክልሰ ሓሳባዊ መዳያት ኣፍራይነትን መዐቀኒታቱን፣ ከምኡ እውን ኣብ ሜላን ስትራቴጂን ምፍጣር መሻርኽትን ምስኡ ዝኸይድ ዛዕባታትን ኣተኪሩ ዝርዝራዊ መብርሂ ሂቡ። እዚ ከምዚ ኢሉ እንከሎ፣ ኣካያዲ ስራሕ ዓምበርበብ ሸር ካምፓኒ ኣቶ ግርማይ ኣብርሀ፣ ኣባል ሚኒስትሪ ዕዮን ማሕበራዊ ድሕነትን ኣቶ በርሀ ኣርኣያ፣ ኣባል ማእከላይ ቤት ጽሕፈት ህግደፍ መንእሰይ ሚርያም ዮሴፍ፣ ኣባል ሃኮሲኤ ኣቶ ኢሳያስ ዑቕባይን ዝተሳተፍዎ ዓውደ ዘተ፣ መሃዚ ኣተሓሳስባ ኣብ ቦታ ስራሕ ብ22 ሚያዝያ ተኻይዱ። ብዘይካዚ፣ ኣብ ዓለማውን ሃገራውን ታሪኽ ምንቅስቓስ ሰራሕተኛታት፣ ጥንታውን ዘመናውን ታሪኽ ኤርትራ፣ ሕጊ ዕዮ ኤርትራን ሓፈሻዊ ፍልጠት ዓለምን ዘተኮረ ውድድር ሓፈሻዊ ፍልጠት ብደረጃ ሃገር ክካየድ ከሎ፣ ካብ 21 ትካላት ዝተዋጽኡ ኣስታት 300 ሰራሕተኛታት ኣብ ደንበ ዛውል ወፈራ ልምዓት ኣካይዶም። ኣብ ንኡስ ዞባ ሰንዓፈ ኣብ ምውዳድ ትካላት ቅድመ ትምህርቲ ብዝግበር ዘሎ ወፍሪ ተሳታፍነት ህጻናት ዕቤት የርኢ ከም ዘሎ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ዑመረዲን መሓመድ ገሊጹ። ኣቐዲሙ እቲ ኣገልግሎት ኣብ ከተማ ሰንዓፈን ውሑዳት ምምሕዳራት ከባብን ጥራይ ተደሪቱ ብምንባሩ፣ ብዙሓት ቆልዑ ናይ ቅድመ ትምህርቲ ዕድል ክረኽቡ ከም ዘይጸንሑ፣ እዚ ድማ ኣብ ብቕዓት ተምሃሮ ኣሉታዊ ጽልዋ ፈጢሩ ምንባሩ ብምጥቃስ፣ 42 ሓደስቲ ትካላት ቅድመ ትምህርቲ ድሕሪ ምውዳደን፣ እቲ ዝነበረ ድሩትነት ከም እተፈትሐን ቁጽሪ ተምሃሮ ከም ዝወሰኸን ኣብሪሁ። ኣብዚ እዋን እዚ ኣብ 23 ምምሕዳራት ከባቢ 49 መዋእለ ህጻናትን ኣስታት 2000 ተምሃሮን ከም ዘለዉ ዝጠቐሰ መምህር ዑመረዲን፣ ትካላት ቅድመ ትምህርቲ ብሸውዓተ ዕጽፊ፣ ቁጽሪ ተምሃሮ ድማ ብልዕሊ 55 ሚእታዊት ከም ዝዓበየ ኣረዲኡ። ኣብ መወዳእታ፣ ኣብ መሰረታዊ ትምህርቲ ዝግበር ወፍሪ ነቲ ኣብ ላዕለዋይ ደረጃ ዝድለ ብቕዓትን ውጽኢትን መሰረት ስለ ዝኾነ፣ ብኮም ንዝውሰድ ዘሎ ተበግሶ ንኢዱ። ተቖጻጻሪ ትካላት ቅድመ ትምህርቲ መምህር ኢብራሂም ዓብደላ ብወገኑ፣ ሕብረተሰብ ንተራ ኣገልግሎት ቅድመ ትምህርቲ ኣብ መጻኢ ዕድል ቆልዑ ተገንዚቡ ብግቡእ ክጥቀመሉ ብምዝኽኻር፣ ብደረጃ ንኡስ ዞባ ዝካየድ ዘሎ ጻዕሪ ንምዕዋት እውን ኣበርክቶኡ ከዕዝዝ ጸዊዑ። መምህራን መዋእለ ህጻናት ብወገነን፣ ሳላ ዝተዋህበ ስልጠናታት ተመዝጊቡ ዘሎ ገስጋስ ውጽኢት ዝተወሃሃደ ጻዕሪ ከም ዝኾነ ብምጥቃስ፣ ብዝለዓለ ክቐጽል ተላብየን። ቅናይ ኣብያተ ትምህርቲ ደቡባዊ ምብራቕ ዞባ ማእከል ናይ ዓመተ ትምህርቲ 2025/2026 ብ24 ሚያዝያ ኣብ ኣዳራሽ ቤት ትምህርቲ ዓይነ ስውራን ኣብርሃ ባህታ ኣብ ዝተኻየደ ስነ ስርዓት ተዛዚሙ። እቲ ንሸሞንተ ኣዋርሕ ብመልክዕ ውድድር ዝተኻየደ ቅነ፣ ቅብኣ፣ ምህዞ፣ ሰንዓ፣ መደረ፣ ክትዕ፣ ስእሊ፣ ባህሊ፣ ሓፈሻዊ ፍልጠትን ትምህርታዊ ፍልጠትን ዘጠቓለለ ከም ዝነበረ ሓላፊት ትምህርቲ ደቡባዊ ምብራቕ መምህር ኣስካሉ ፍስሃየ ገሊጻ። ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ጸጋይ ሰመረኣብ ብወገኑ፣ እቲ ብመልክዕ ውድድር ዝተኻየደ ቅነ፣ ተምሃሮ ካብ ስሩዕ ኣካዳሚያዊ ትምህርቲ ወጻኢ ክእለቶምን ዝንባሌታቶምን ዝፍትሽሉን ዘለልዩሉን ባይታ ከም ዝኾነ ብምጥቃስ፣ ምትብባዕ ወለዲ ክሕይል ተላብዩ። ኣብቲ ናይ ምዝዛም ስነ ስርዓት ንዕዉታት ተምሃሮን ኣብያተ ትምህርትን ሽልማት ክዕደል እንከሎ፣ ኣብ ቀዳማይ ፍርቂ ዓመት ብሉጽ ነጥቢ ንዘመዝገቡ 34 ተምሃሮ ድማ ተተባቢዖም። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ ኣብ ተምሃሮ ናይ ውድድር መንፈስ ንምስራጽን ሓደስቲ ተወዳደርቲ ንምኹስኳስን ኣብያተ ትምህርቲ ብዝለዓለ ሓላፍነት ክዓያ ኣዘኻኺሩ። ማእከል ስልጠና ሙዚቃ ሜራስ ኣብ ከተማ ከረን ዝርከብ ብጨንፈር ሃገራዊ ማሕበር መንእሰያትን ተምሃሮን ዝእለ እዩ። እዚ ማእከል እዚ ኣብ ምዕባለ ስነ ጥበብ ዝምስገን ኣበርክቶ ይገብር ኣሎ። ወኪል ኤሪና ቤቴል ሰለሙን ዘዳለወቶ ጸብጻብ ይስዕብ። ወዲ ሰብ ዝተፈላለየ ሕብርታት ዘለዎም ዳህያት ይውንን። ነዚ ዳህያት እዚ ኣለሊኻ ኣብ ጥቕሚ ንምውዓሉ ግን ኣብቲ ዓውዲ ኣፍልጦ የድሊ። ስልጠና ዳህያት ሓደ ካብዚ ኮይኑ፣ ኩሉ ዝግበር ስነ ጥበባዊ ንጥፈታት ንምዕባይ ብስነ ፍልጠታዊ መንገዲ ምስናዩ ዝበለጸ እዩ። ኣብ ከተማ ከረን ዝርከብ ማእከል ስልጠና ሙዚቃ ሜራስ ንመንእሰያት ብዝህቦ ስልጠና መሳርሒታት ሙዚቃን ድምጽን ኣብ ምዕባለ ስነ ጥበብ ዝምስገን ኣበርክቶ ይገብር ኣሎ። ኣሰልጣኒ ድምጽን ሙዚቃን መምህር ዓብዱርሕማን ሳልሕ ኣብ ዝሃቦ ሓበሬታ፣ ድምጺ ናይ ዳህያት ሕብሪ ኮይኑ፣ ሶሊስት፣ ሃርሞኒን ኳየርን ተባሂሉ ከም ዝከፋፈል ብምግላጽ፣ ኣብዚ ዓውዲ እዚ ዝንባለ ዘለዎም ነቲ መሰረታዊ ሕብርታት ድምጺ ክፈልጥዎ ከም ዘለዎም ገሊጹ። ኣብ ስነ ጥበብ ተውህቦ ወሳኒ እኳ ተኾነ፣ ብስነ ፍልጠት ዝተሰነየ ናይ ስርዓተ ድምጺ ትምህርትን ስልጠናን ኣገዳሲ ከም ዝኾነ ዝጠቐሰ መምህር ዓብዱርሕማን፣ እቲ ስልጠና ኣብ ንኡስ ዕድመ ምስ ዝወሃብ ዝያዳ ኣድማዕነት ስለ ዝህልዎ፣ ንምስፍሑ ብዕቱብ ይስራሕ ከም ዘሎ ኣነጺሩ። ኣብ መወዳእታ መምህር ዓብዱርሕማን፣ ማእከል ስልጠና ሜራስ መንእሰያት ተውህቦም ኣለልዮም ብፍልጠትን ክእለትን ንምምዕባሉ ይሰርሕ ከም ዘሎ ብምጥቃስ፣ ሰልጠንቲ ማዕረ ማዕረ ሞይኦም ኣብ ትምህርቶም እውን ጸቒጦም ክዓዩ ኣዘኻኺሩ። ኣካያዲት ስራሕ እቲ ማእከል መንእሰይ ሳሊና ሓጎስ ብግደኣ፣ እቲ ዝወሃብ ስልጠና ናይ ድምጺ፣ መሳርሒታት ሙዚቃ፣ ትልሂት፣ ድራማን ባንድ ምረሻን ከም ዘጠቓልል ብምሕባር፣ ውጽኢቱ ዝምስገን ከም ዝኾነ ኣረዲኣ። ኣብ ትሕቲ ሃገራዊ ማሕበር መንእሰያትን ተምሃሮን ኤርትራ ጨንፈር ዞባ ዓንሰባ ዝጥርነፍ ማእከል ስልጠና ሙዚቃ ሚራስ፣ ኣብ 2008 ካብ ዝምስረት ብርክት ዝበሉ መንእሰያት ብዝተፈላለየ ዓውድታት ኣሰልጢኑ ኣሎ። ንዕቤት ስነ ጥበብ ሃገርና ተወዳዳርን ተዘካርን ስርሓት ንምዕያይ ከምዚ ዝኣመሰለ ስልጠናታት ኣገዳስነቱ ልዑል ብምዃኑ ክድፍኣሉ ለበዋ ብዙሓት እዩ። ቤትኤል ሰሎሙን ምስ ሰኣላይ ኤፍሬም ተስፋብርሃን ካብ ኣገልግሎት ዜና ዞባ ዓንሰባ ከተማ ከረን። ኣብ ዞባ ማእከል ብ24 ሚያዝያ ኣብ ምሕብሓብ ምስ ኣእምሮኣውን ምዕባለኣውን ስንክልና ዝነብሩ ወገናት ዘተኮረ ኣስተምህሮ ተዋሂቡ። እቲ ብምውሃድ ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ኤርትራ፣ ሚኒስትሪታት ዕዮን ማሕበራዊ ድሕነትን፣ ትምህርትን ጥዕናን፣ ከምኡውን ምምሕዳር ዞባ ዝተኻየደ መደብ፣ ተራ ሕብረተሰብ ብሓፈሻ፣ ናይ መንግስታውያንን ግላውያንን ትካላት ድማ ብፍላይ ንምዕዛዝ ዝዓለመ እዩ። ሓላፊት ጨንፈር ሚኒስትሪ ዕዮን ማሕበራዊ ድሕነትን ወይዘሮ ጅምዓ ኢብራሂም ኣብ ዘስምዓቶ ቃል፣ ስንኩላን ዜጋታት ምእላይን ምሕብሓብን ንመንግስቲ ጥራይ ዝምልከት ስለ ዘይኮነ፣ ተራ ኮም ክሕይል፣ ወለዲ ድማ ኣብ ማሕበር ክጥርነፉ ኣዘኻኺራ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግስ ብወገኑ፣ እቲ ኣስተምህሮ ብዘይካ ንወለድን ኣለይትን ስንኩላን ንሕብረተሰብ እውን ጠቓሚ ስለ ዝኾነ ክስርሓሉ ተላብዩ። ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ኣብ 2014 ወግዓውነት ዝረኸበ ዘይመኽሰባውን ዘይመንግስታውን ማሕበር እዩ። ኣብ ንኡስ ዞባ ድባርዋ ንሰለስተ ኣዋርሕ ኣብ ቴክኖሎጂ ኮምፒውተር ብግብርን ክልሰ ሓሳብን ዝሰልጠኑ 31 ደቂ ኣንስትዮ ዝርከብዎም 37 መንእሰያት ብ23 ሚያዝያ ተመሪቖም። እቶም 13 ካብኦም ብሚኒስትሪ ዕዮን ማሕበራዊ ድሕነትን ካብ ምሕደራት ከባቢ መረብ፣ ምስላምን ገዛ ላምዛን ዝተለለዩ ደቂ ስውኣትን ጽጉማትን ኮይኖም ብነጻ ዝሰልጠኑ እዮም። ሓላፊ ሃማመተኤ ኣብቲ ንኡስ ዞባ ኣቶ ዳዊት መንግስተኣብ ኣብ ዘስምዖ ቃል፣ ሰልጠንቲ ቀሲሞሞ ዘለዉ መበገሲ ምዃኑ ተረዲኦም ብውልቃዊ ጻዕሪ ከማዕብልዎ ተላብዩ። ኣብ ንኡስ ዞባ ድባርዋ ስልጠናታት ስነ ጽባቐ ጸጉሪ ርእሲ፣ ምምልኻዕ፣ ምንቃሽ፣ መሳርሒታት ሙዚቃ፣ ቀዳማይ ረድኤት፣ ምዝርጋሕ መስመራት ኤሌክትሪክን ምትካል ናውቲ ጸሓይን ዘጠቓልል ስልጠናታት ይወሃብ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ጫድን ኣልጄርያን ኣብ 30 ዝተፈላለየ ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን። እቲ መራሕቲ ክልቲኤን ሃገራት ብ24 ሚያዝያ ኣብ ከተማ ኣልጀርስ ዝኸተምዎ ስምምዓት፣ ጸጥታ፣ ንግዲ፣ ወፍሪ፣ ጸዓትን ባህርያዊ ጋዝን ከም ዘጠቓልል ተገሊጹ። ፕረዚደንት ኣልጄርያ ዓብደልመጂድ ተቡንን ፕረዚደንት ጫድ መሓማት እድሪስ ደቢን ኣብ ርክቦም፣ ሽበራ ብምቅላስ ዶባዊ ጸጥታ ንምውሓስ ከም ዝሰርሑ እውን ኣረጋጊጾም። ብዘይካዚ፣ ክልቲኦም መራሕቲ ኣብ ዕደና ነዳድን ባህርያዊ ጋዝን ዝነጥፍ ክኢላዊ ዓቕሚ ብሓባር ንምምዕባል ከም ዝተሓጋገዙ ኣፍሊጦም። ጫድን ኣልጄርያን ኣብ ምውሓስ ዞባዊ ጸጥታ ከም ዝተሓጋገዛ እውን ኣብቲ ርክብ ገሊጸን። ኮሎምቢያን ቬኔዙዌላን ጸጥታዊ መተሓብባረን ከዕብያ ኣብ ስምምዕ በጺሐን። ፕሬዚደንት ኮሎምቢያ ጉስታቭ ፔትሮ፣ ግዝያዊት ፕሬዚደንት ቬኔዙዌላ ዴላሲ ሮድሪገዝን ትማሊ 24 ሚያዝያ ኣብ ከተማ ካራካስ ኣብ ዘካየድዎ ዝርርብ እዮም ነቲ ስምምዕ ከቲሞምዎ። እቲ ጸጥታዊ ስምምዕ ብቐንዱ ኣብ ምግታእ ገበናት ዘይሕጋዊ ምስግጋር ዕጸ ፋርስ ዘተኮረ ምዃኑ እቶም መራሕቲ ገሊጾም። ከም ኣካልቲ ስምምዕ፣ ክልቲኤን ሃገራት ኣብቲ 2200 ኪሎ ሜተር ዝንውሓቱ ዘራኸበን ዶብ ሓበራዊ ሰራዊትን ሓይልታት ጸጥታን ከዋፍራ ከም ዝኽእላ ኣሚተን ኣለዋ። እዚ ከምዚ ኢሉ እንከሎ፣ ኮሎምቢያን ቬኔዙዌላን ኣብ ጽላታት ንግዲ፣ ወፍርን ጸዓትን ክተሓጋገዛ ምዃነን ኣፍሊጠን ኣለዋ። ቻይና ኣብ መንጎ ታይላንድን ካምቦድያን ተፈጢሩ ንዝጸንሐ ዶባዊ ምስሕሓብ ዝጠንቁ ምትፍናን ብሰላማዊ መገዲ ክዓርፍ እተካይዶ ጻዕሪ ከም እተሐይሎ ገሊጻ። እዚ ዝተሓበረ ሚኒስተር ጉዳያት ወጻኢ ቻይና ዋንግ ዪ ትማሊ 24 ሚያዝያ ምስ ላዕለዎት ሰብ መዚ ታይላንድ ኣብ ከተማ ባንኮክ ኣብ ዘካየዶ ዝርርብ እዩ። እቲ ተበግሶ ኣካልቲ ቻይና ዞባዊ ጸጥታ ንምውሓስ እተካይዶ ንጥፈታት ምዃኑ ሚኒስተር ዋንግ ዪ ኣፍሊጡ። ንኣበርክቶ ቻይና ዝሞጎሰት ታይላንድ ብወገና፣ ንፖሊሲ ሓንቲ ቻይና ዘለዋ መርገጺ ደጊማ ኣነጺራ ኣላ። እዚ ከምዚ ኢሉ እንከሎ፣ ቻይናን ታይላንድን ኣብ መዳያት ጸዓት፣ ትሕተ ቅርጺ፣ ሕርሻን ካልእ ጽላታትን ከም ዝተሓጋገዛ ኣብቲ ርክብ ኣፍሊጠን። ነቲ ስምምዓት ንምትግባር ስሩዕ ናይ ምምኽኻር ርክባት ከም ዘካይዳ እውን ገሊጸን ኣለዋ። ሓይልታት ጸጥታ ቱርኪ ሎሚ 25 ሚያዝያ ኣብ ዝተፈላለየ ከባቢታት ሃገሮም ብዘካየድዎ ስርሒት ልዕሊ 5000 ዘይሕጋውያን ጠበናጁ ከም ዝሓዙ ኣፍሊጦም። እቲ ኣሃዝ ኣብ ቱርኪ ኣብ ውሽጢ ሓደ መዓልቲ ብዝተኻየደ ስርሒት ካብ ዝተታሕዘ ኣጽዋር እቲ ዝዓበየ ምዃኑ ጸብጻባት ሓቢሮም። እቲ ጠበናጁ ንሽበራን ካልእ ዘይሕጋዊ ተግባራትን ዝተኣከበ ከም ዝኾነ ሰብ መዚ ጸጥታ ቱርኪ ገሊጾም ኣለዉ። ምስቲ ስርሒት ኣብ ዝተኣሳሰር ኣርባዕተ ጥርጡራት ኣብ ትሕቲ ቀይዲ ከም ዝኣተዉ እቶም ሰብ መዚ ብተወሳኺ ኣረዲኦም። ሓይልታት ጸጥታን ፖሊስን ቱርኪ ኣብ ፈለማ ሰሙን ናይዚ ወርሒ እዚ ኣንጻር ዕጡቕ ጉጅለ ዳዕሽ ብዘካየድዎ ሰፊሕ ስርሒት ኣስታት 200 ኣባላት እቲ ዕጡቕ ጉጅለ ኣብ ትሕቲ ቀይዲ ከም ዘእተዉ ምግላጾም ዝዝከር እዩ። መንግስቲ ቱርኪ ኣንጻር ጉጅለ ዳዕሽን ካልኦት ሽበራውያንን ዝካየድ ጸጥታዊ ስርሒታት ብዝሰፍሐ መልክዑ ዝቕጽል ኣፍሊጡ ኣሎ። ብሚኒስተር ጉዳያት ወጻኢ ዓባስ ዒራቕጂ ዝምራሕ ልኡኽ ኢራን ሎሚ 25 ሚያዝያ ምስ ሰብ መዚ ፓኪስታን ኣብ ኢስላማባድ ዓሚቕ ዘተ ከም ዘካየደ ተገሊጹ። እቲ ልኡኽ ድሕሪ ናይ ፓኪስታን ጻንሖቱ ኣብ ተመሳሳሊ ጉዳይ ንምዝርራብ ጉዕዞኡ ናብ ሩስያን ዖማንን ከም ዝቕጽል ተሓቢሩ። ኣሜሪካ ምስ ወኪል ኢራን ከም ዝዘራረብ ዝገለጸቶ ጉጅለ ልኡኽ ሎሚ 25 ሚያዝያ ናብ ፓኪስታን ከም እትልእኽ እኳ እንተሓበረት፣ ኣፈኛ ሚኒስትሪ ጉዳያት ወጻኢ ኢራን ግና ኣብ መንጎ ክልቲኤን ሃገራት ቀጥታዊ ዝርርብ ንምክያድ መደብ ከም ዘየለዩ ኣፍሊጡ። ብ11ን 12 ሚያዝያ ኣብ ፓኪስታን ዝተኻየደ ዘተ ሰላም ኣሜሪካን ኢራንን ብዘይ ስምምዕ ከም እተዛዘመ ዝዝከር እዩ። ኲናት ኣሜሪካን ኢራንን ብሰላም ንምዝዛም ዝዓለመ ግዝያዊ ስምምዕ ምቁራጽ ተኹሲ ተኣዊጁ እኳ እንተሎ፣ ዲፕሎማስያዊ ዝርርብ ከም ዝድለ ይስጉም ከም ዘየለ ግና ይጥቀስ። ኢራን ነቲ ኣሜሪካ ዘቕረበቶ ጠለባት ተቐቢላ ኣብ ስምምዕ ምስ ዘይትበጽሕ፣ ኣብ ልዕሊኣ ከቢድ ወተሃደራዊ ስጉምቲ ከም ዝውሰድ እዩ ፕሬዚደንት ዶናልድ ትራምፕ ከጠንቅቕ ጸኒሑ ዘሎ። ኢራን ብወገና ንዘተን ኲናትን ቅርብቲ ከም ዘላ ብምጥቃስ፣ ነቲ ካብ ፕሬዚደንት ትራምፕ ዝመጻ ዘሎ ጸቕጥን ምፍርራሕን ነጺጋቶ ኣላ። እዚ ከምዚ ኢሉ እንከሎ፣ ሓድነትን ጥምረትን ህዝቢ ኢራን ንጸላእቲ ዓቢ ብድሆ ኮይኑ ከም ዘሎ ሃይማኖታዊ መራሒ ሙጅታባ ኻመኒ ገሊጹ። ብ24 ሚያዝያ ኣብ ማሕበራዊ ገጻቱ ኣብ ዘስፈሮ መልእኽቲ፣ ሓድነት ህዝብን ሓለዋ ሰውራ ኢራን ንቕማረ ተጻባእቲ ከም ዘምከነዩ ኣረዲኡ። ኣሜሪካን እስራኤልን ኣብ መወዳእታ ዝሓለፈ ወርሒ ለካቲት ኣብ ልዕሊ ኢራን ወታደራዊ ስርሒት ከበግሳ ከለዋ፣ ነቲ ዝድለ ዕላማታት ብምውቃዕ ብቐሊሉ ስርዓት ክቐይራ ዕላማ ከም ዝነበረን፣ እንተኾነ ግን ወተሃደራዊ ሓይልን ፖለቲካዊ ብስለትን ሓለዋ ሰውራ ኢራን ልዕሊ ትጽቢተን ኮይኑ ከም ዝጸንሐ ሙጅታባ ኻሜኒ ሓቢሩ። ሩስያን ህንድን ዝሓለፈ ዓመት ዝኸተሞ ወታደራውን ጸጥታውን ውዕል ተግባራዊ ክገብርኦ ከም ዝጀመራ ገሊጸን። እዚ ስትራቴጂካዊ ውዕል ሩስያ ሰራዊት ህንዲ ኣብ ግዝኣታ ክዋፈር ክተፍቅድ፣ ህንዲ እውን ተመሳሳሊ ስጉምቲ ክትወስድ ዘኽእል ምዃኑ ሰብ መዚ ክልቲኤን ሃገራት ኣፍሊጦም። በዚ መሰረት ሩስያ 3000 ወታደራት፣ ሓሙሽተ መራኽብን 10 ነፈርቲ ኲናትን ናብ ህንዲ ክትልእኽ እንከላ፣ ህንዲ እውን ናብ ግዝኣት ሩስያ ተመሳሳሊ ኣሃዱ ክተዋፍር እያ። እዚ ን5 ዓመታት ዝጸንሕ ወታደራዊ ውዕል ብስምምዕ ክልቲኤን ሃገራት ክናዋሕ ከም ዝኽእል ተፈሊጡ ኣሎ። እቲ ስምምዕ ኣብ ምድንፋዕ ወታደራውን ጸጥታውን ዝምድናአን እወታዊ ኣበርክቶ ከም ዝህልዎ ይእመት። ዝምድና ሩስያን ህንድን ኣብ ወታደራዊ መዳይ ጥራይ ዘይኮነ፣ ኣብ ቁጠባ፣ ዲፕሎማሲን ካልእን እውን ጽቡቕ ገስጋስ የርኢ ከም ዘሎ ይግለጽ። ኣሜሪካን ኤውሮጳዊ ሕብረትን ኣብ መዳይ ብርቂ ማዕድናት ክተሓጋገዙ ዘኽእሎም ናይ ምርድዳእ መዘክር ተፈራሪሞም። እቲ ምርድዳእ ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮን ኮሚሽነር ንግዲ ኤውሮጳዊ ሕብረት ማሮስ ሴፍኮቪችን ትማሊ 24 ሚያዝያ ኣብ ከተማ ዋሽንግተን ዲሲ ኣብ ዘካየድዎ ርክብ እዩ ተኸቲሙ። እቲ ስምምዕ ክልቲኦም ወገናት ኣብ ምፍራይቶም ኣገደስቲ ማዕድናት ብሓባር ክነጥፉ ዝዓለመ ኮይኑ፣ ንትግባርኡ ከም ዝነጥፉ ሓቢሮም። ምስ ቻይና ኣብ ንግዳዊ ዘይምቅዳው ኣትያ ዘላ ኣሜሪካ፣ ምስ ሓያሎ ካልኦት ሃገራት ኣብ ጉዳይ ብርቂ ማዕድናት ዘተኮረ ስምምዓት ክትገብር ጸኒሓ እያ። ቻይና ብደረጃ ዓለም ዝዓበየ መጠን ብርቂ ማዕድናት ከም እትውንን ዝፍለጥ ኮይኑ፣ ረብሓታታ ንምውሓስ ሰደድቶም ማዕድናት ክተቋርጾ ከም እትኽእል ክትእምት ምጽንሓ ይፍለጥ። ኣብ ምስራሕ ወተሃደራውን ቴክኖሎጂካውን ኣቑሑ ኣገደስቲ ዝኾኑ ብርቂ ማዕድናት ጠለባቶም ብደረጃ ዓለም እናዓበየ ይመጽእ ከም ዘሎ ጸብጻባት የረድኡ። ኤውሮጳዊ ሕብረት ብደረጃ ዓለም ተፈጢሩ ንዘሎ ቅልውላው ጸዓት መሊሱ የጋድዶ ከም ዘሎ ሩስያ ወቒሳ። እዚ ዝግለጽ ዘሎ፣ እቲ ሕብረት ንጽላታት ነዳድን ባህርያዊ ጋዝን ሩስያ ዒላማ ዝገበረ ሓድሽ እገዳ ከም ዘጽደቐ ድሕሪ ምሕባሩ እዩ። እቲ ስጉምቲ ንሃገሩ ጥራይ ዘይኮነ፣ ንኹለን ሃገራት ብሓፈሻ፣ ንሃገራት ኤውሮጳ ድማ ብፍላይ ብኣሉታ ከም ዝጸሉ ሚኒስትሪ ጉዳያት ወጻኢ ሩስያ ኣረዲኡ። መንግስቲ ሩስያ ነዚ ኤውሮጳዊ ሕብረት ንመበል 20 ግዜኡ ኣብ ልዕሊ ሃገሩ ዘጽደቖ እገዳ ተመጣጣኒ ምላሽ ከም እትህበሉ ገሊጹ ኣሎ። ኤውሮጳዊ ሕብረት ኣብ ልዕሊ ሃገሩ ዝኽተሎ ዘሎ ተጻባኢ ፖሊሲታት ንዝምድና ክልቲኦም ወገናት ኣብ ሓደጋ ኣእትይዎ ከም ዘሎ'ዩ መንግስቲ ሩስያ ዝወቅስ። እቲ ሕብረት ከም ኣካልቲ ኣንጻር ሩስያ ዘካይዶ ዘሎ ምንቅስቓሳት፣ ኣብ ዝሓለፈ ቀረባ መዓልታት ንዩክሬን ልዕሊ 100 ቢልዮን ዶላር ህጹጽ ልቓሕ ከም ዘጽደቐ ዝዝከር እዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ሃኮሴ ብምኽንያት ዓለማዊ መዓልቲ ሰራሕተኛታት ዝተፈላለየ ንጥፈታት የካይድ ኣሎ። ኣብ ንኡስ ዞባ ሰንዓፈ ተሳታፍነት ኣብ ቅድመ ትምህርቲ ዕቤት ከም ዘርኣየ ተገሊጹ። ቅነ ኣብያተ ትምህርቲ ደቡባዊ ምብራቕ ዞባ ማእከል ንዕዉታት ብምሽላም ተዛዚሙ። ጫድን ኣልጀርያን ኣብ 30 ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን። ኮሎምቢያን ቬኔዙዌላን ጸጥታዊ ምትሕብባረን ከዕብያ ኣብ ስምምዕ በጺሐን። ቻይና ምትፍናን ታይላንድን ካምቦድያን ብሰላማዊ መገዲ ክዓርፍ እተካይዶ ጻዕሪ ከም እተሓይሎ ገሊጻ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።